ካብኡ ቀፂሉ ምስዚ ተኣሳሲሩ ያው ጉዳይ ዘመናዊ ድኹዕን ምሩፅ ዘርእን ዝምልከት እዩ። ኣብ ምንታይ ኩነታት ኢና ዘለና? እዋን ዝራእቲ እውን ይካየድ ስለ ዘሎ ብቕልጡፍ ዝኣትወሉ ዕድል ይህሉ ዶ ይኾን? ያው ኣብቲ ሓረስታይ ዘሎ እናተገለፀ ፀኒሑ እዩ ፀገማት ከም ዘሎ ምስ ዘመናዊ ድኹዕን ምሩፅ ዘርእን እሞ እስካብ ኸዚ ዘሎ ክያዶታት ወይ ንመፀ ፍታሕ ይህሉ ዶ ዝብል እዩ። ካብኡ ምስዚ ኣብቲ ተፃብኦ ደው ናይ ምባል ስምምዕነት ከም ስልኪ፣ ባንኪ ያው እስካብ ኸዚ ተኣሳሲሩ እዩ ዘሎ፣ ኣገልግሎት እውን የለን እሞ ካብ ቃላት ዝዘለለ ምስቲ ስምምዕነት ተኣሳሲሩ ቆላሕታ ዝተዋሃበ ነገር እውን ኣይመስልን ዝብል ናብ ብዙሓት ሰባት ርእይቶ ኣሎ እሞ ኣብ ምንታይ ኩነታት ኣሎ? ብስሩኸ ቅድሚ ድርድር እዞም ኣገልግሎት ዝጅምሩሉ ዕድል ይህሉ ዶ ዝብል ሕቶ እዩ። ግርም፣ ምስቲ ክጅመር ዝሕሰብ ዘሎ ልዝብን ዘተ ሰላምን ተኣሳሲሩ ካብ ብዙሓት ወገናት ዝለዓሉ ሓሳባት ኣለዉ። ምናልባት እቲ ፋሽስታዊ ጉጅለ ዘተ ሰላም ከም ዝደሊ መሲሉ ዝቐርበሉ ኩነታት ኣሎ። ኣብ ሚድያታት እውን ብተደጋጋሚ ግዜ ዝገልጸሉ ኩነታት ኣሎ። ግን ግዘ ንምግዛእ ተባሂሉ ዝጥቀመሉ ዘሎ ሜላ እምበር ብልቢ ንሰላም ዘለዎ ቅርቡነት ኣጠራጣሪ እዩ ዝብሉ ወገናት ኣለዉ። ምስ ዝተኣሳሲሩ ግዘ ንምግዛእን ምናልባት እውን የታልሎም ከይህሉ ዝብሉ ዓይነት ሓሳባት እውን ዝስምዐሉ ኩነታት ኣሎ እሞ እዚ ጉዳይ እዚ መንግስቲ ትግራይ ከመይ እዩ ዝሪኦ፣ ከመይ ከ እዩ ዝከታተሎ? ምስቲ ቅድም ኢሉ ዝረኣዩ ዝነበሩ ተለዋዋጣይ ዓይነት መርገፂ እቲ ፋሽስታዊ ጉጅለ ማለት እዩ። ቀፂሉ እቲ ልዝብን ዘተ ሰላምን ካልኦት ምስ ጉዳይ ወሰን ክልላት እውን ተኣሳሲሩ ብሕገ መንግስታዊ ክፍትሑ ከም ዝኾኑ ወይ ክፍትሑ ከም ዝኽእሉ ኣብ ፓርላማ እቲ መራሒ ፋሽስታዊ ጉጅለ ክዛረብ ዝተሰምዐሉ ኩነታት ኣሎ። ምናልባት በዚ መዳይ መንግስቲ ትግራይ ብተደጋጋሚ ግዜ እውን ልዕልና ሕገ መንግስቲ ይረጋገፅ፣ ሕገ መንግስቲ ናብ ቦትኡ ይመለስ ክብል ብተደጋጋሚ ግዜ ምስ ዘልዕሎ ዝነበረ ሓሳብ ዝሳነ ይመስል እሞ እዚ ጉዳይ እዚ ምስቲ ህዝቢ ትግራይ ዘካይዶ ዘሎ እዋናዊ ቃልሲ እንታይ ረብሓ ክህልዎ ይኽእል? ከም ትግራይ፣ ከም ህዝቢ ትግራይ ፀገም ህዝቢ ትግራይ ክፈትሕ እዩ ተባሂሉ ይእመን ዶ በዚ መዳይ? ኣብ መወዳእታ ምስ ጉዳይ ኤርትራ ዝተተሓሓዘ ውልቀ መላኺ ኢሳያስ ኣፈወርቂ ኣብ ሰዓት እዚ ንኤርትራውያን ወያነ ይመፀኩም ኣሎ፣ ባሕርኹም ክግብት እዩ፣ መሬትኩም ክግብት እዩ፣ ክወረና እዩ ብቀረባ እዋን ዓይነት ዝመስሉ ፍሹል ዝበሃል ዓይነት ፕሮፓጋንዳ ብሚድያታት ክነዝሕ ዝስምዐሉ ኩነታት ኣሎ እሞ እዚ ጉዳይ እዚ መንግስቲ ትግራይ ከመይ እዩ ዝከታተሎ? በዚ መዳይ እንታይ ኢኹም ትብሉ? የቐንየለይ። ምምሕያሻት ጀነራል ኣሎ እዩ ኣብ ናይ ቀረብ ሰብኣዊ ሓገዝ። እቲ ናይ 2021 ናይ መጨረሻ ዙር ዝበሃል ምስ ብዙሕ ሕልኽልኻቱ፣ ምስ ብዙሕ ሽግራቱ ብተወሰነ ደረጃ ተወዲኡ ካልኣይ ዙር ናይ 2022 ቀዳማይ ዙር ዝበሃል ንምጅማር ይሸባሸቡ ኣለዉ። እሱ እቲ ዝነበረ ምምሕያሽ፣ እቲ ዝሓለፈ እውን ዝነበረና መግለፂ ምምሕያሽ ከም ዘሎ፣ እቲ ምምሕያሽ ግን ምምሕያሽ ናይ ቁፅሪ እምበር ብተግባር ናብቲ ክበፅሖ ዝግብኦ ቦታ ምብፃሕ ብዙሕ ሽግራት ከም ዘለዎ። ኢንፋክት ናይ እኽሊ ሓገዝ ናይ ምኽዛን ድሌት ክኸውን ኣይኽእልን። ናይ ገበርቲ ሰናይ ይኹን ናይ መንግስቲ ትግራይ ድሌት፣ ናይ ህዝቢ ትግራይ ድሌት፣ እቲ ሓገዝ ምስ መፀ ነቶም ኣብ ሽግር ዘለዉ ወገናት ክበፅሕ እዩ ኤክስፔክት ዝግበር። ንሶም ምግባር ምስ መዳድ ተተሓሒዙ ሽግራት ነይሩ። ሕዚ እውን እቲ ሽግር ኣይተቐረፈን። ኢንፋክት ተጋዲዱ ዝቐፀለሉ ኩነታት ኣሎ። ከምቲ ዝሓለፈ መግለፅና ዘልዕልናዮ፣ ገገሊኡ ሰበ ስልጣናት ኣዲስ ኣበባ ነዳዲ ፈቒድና ኢና፣ USAID 2 ሚልዮን ከምፅእ፣ WFP ህንዱስ ከምፅእ ገለ ዝብል መግለፅታት ንሰምዕ ኢና። ኢንፋክት ዋላ USAID ይኹን WFP እውን ብኡ ደረጃ ከምኡ ዓይነት ሓሳብ ከም ዘሎ ይገልፁ እዮም። ሓደ ናይ መንግስቲ ኣካል እየ ዝብል ይፈቅድ፣ ካሊእ ናይ መንግስቲ ኣካል እየ ዝብል ይኽልክል። ብኸምኡ ዓይነት ኩነታት ልዕሊ ሰለስተ ሰሙን ዝወሰደ ተፈቒዱ ዝበሃል ነገር እስካዕሲ ሰለስተ ሰሙን እውን ኣይኮነን። ኢንፋክት ናብ ወርሒ ተፀግዐ እዩ። ዝኾነ ይኹን ምምሕያሽ የለን። ብወገንና ናትና እምነት ሓገዝ ክመፅእ ይኽእል እዩ። እቲ ናይ 2002 ቀዳማይ ዙርያ ዝበሃል እስካዕ እዚ ብስሩዕ ኣይጀመረን፣ ክጅምር ክእል ኣለዎ። ናይቲ ናይ 2021 ናይ መጨረሻ መዛዘሚ ኮታ እውን ወሲድካ ናብ ህዝቢ ክበፅሕ ምግባር ስቲል ብዙሕ ቻለንጅ ኣሎ፣ ብዙሕ ሽግራት ኣሎ። ነዳዲ ክሪቲካል ሽግር እዩ። ነዳዲ ክሪቲካል ሽግር እዩ። ዋላ ነዳዲ ፈቒድና ዝብል ብናትና እምነት እገለ ዝበሃል ከልኪልዎ፣ እገለ ዝበሃል ፈቒድዎ ዝበሃል ነገር የለን። ንሕና ብናትና እምነት እዚ ምፍቃድን ምኽልካልን ናይ መንግስቲ ኣዲስ ኣበባ ስራሕ እዩ። ስለዚ ተሓታቲ ክኾን እንተኾይኑ መንግስቲ ኣዲስ ኣበባ እዩ ዝብል እምነት ኣለና። ንፕሮፓጋንዳ ሃልክ ክበሃል፣ ንዲፕሎማሲያዊ ሃልክ ክበሃል ፈቒድና ዝበሃል ዘረባ እናተሰምዐ፣ ሓደ ናይ መንግስቲ ኣካል ከልኪሉ ፈቒዱ፣ እቲ ሓደ ናይ መንግስቲ ኣካል ዝኽልክለሉ ኣካይዳ ኣብ መንጎኦም ዘይምስናይ ስለ ዘሎ ብዝብል ክትንተን ኣይኽእልን። ብዋናነት ንዲፕሎማሲያዊ ሃልኪ ክበሃል ዝተሰርሑ ስራሕቲ ሕዚ እውን ምጭብርባር ይቕፅል ከይህሉ ዝብል ስግኣታት ኣለና። ሶ ከምኡ ከም ዘይኮነ እቲ ሽግር ክፍታሕ ድሌት ከም ዘለዎ ናይ ምርኣይ ሓላፍነት ናይቲ ኣዲስ ኣበባ ዘሎ ስርዓት እዩ። ብወገንና ሕዚ እውን እንተኾነ ናይ ሓገዝ ከምቲ ዝበልክዎ ኣብቲ ናይ 2022 ምንቅስቃስ ብዙሕ ካብቲ ናይ መጨረሻ ኮንቮይ ወፃኢ ዝተረኣየ ብዙሕ ምንቅስቃስ የለን። ደው ኣይበለን። እቲ ቁፅሪ እውን ብዙሕ ዝነዓቕ ከም ዘይኮነ ንርዳእ ኢና። እሱ ግን እንታይ ክዓብስ እዩ መፂኡ ንምክፋል ዘኽእለና ነዳዲ ናይ ብሓቂ መንግስቲ ፈቒዱስ ካሊእ ናይ መንግስቲ ኣካል ስለ ዝኸልከለ ድዩ ወይስ መንግስቲ ከም መንግስቲ፣ ስርዓት ከም ስርዓት እዚ ነገር እዚ ክፍፀም ስለ ዘይደለየ ዝብል ዓበይቲ ሕቶታት ይለዓሉ ኣለዉ። እሱ በብግዜኡ ትፍታሕ ብዝነውሖ ቁፅሪ ስርዓት ኣዲስ ኣበባ እዚ ጉዳይ እዚ ብዝገደደ ሕልኽልኽ ክብል እሞ ነቲ ዓለም ለኸ ማሕበረሰብ ዝተመሓየሸ ነገር ኣሎ ዝብል መልእኽቲ ትሕልፍ። ዲፕሎማሲያዊ ሃልኪ ክበሃል ንሰላም ቅሩባት እዮም፣ ሰብኣዊ ሓገዝ እውን ይፈቕዱ ኣለዉ ዝብል መልእኽቲ ትሕልፍ። ብተግባር ግን እቲ ክጥቀም ዝግብኦ ማሕበረሰብ ንጣር እኽሊ ዘይረኽበሉ ኩነታት ትፈጥር። ከምኡ እዩ ዝብል ግምት ኢና ንወስድ። እዚ ግምት እዚ ትክክል ኣይኮነን ዝብል ወገን እንተልዩ እቲ ሽግር ፈቲሑ ከምቲ ነቶም USAID ይኹን WFP በደባባይ ቃል ዝተኣተወሎም ብግብሪ እውን እቲ ነዳዲ ክኣቱ እሞ ዝርካቡ ናይ ሓገዝ እኽሊ ናብ ህዝቢ ዝበፅሐሉ ኩነታት ክመቻቸው ክኽእል ኣለዎ። እዚ ብወገንና ናይ ሰብኣዊ ሓገዝ ጉዳይ ግዜያዊ ተፃብኦ ደው ናይ ምባል ስምምዕነት ትርጉሙ ናይ ሰብኣዊ ሓገዝ ካብ ልዕሊ ኩሉ ሰብኣዊ ሓገዝ ቀረብ ምስላጥ እዩ። እዚ ዘይኮነሉ ዋላ 1000 ስንዳይ ኣብ መካይን፣ 1000 መካይን ስንዳይ ዝሓዛ መቐለ ትኣትዋ፣ ኣብ መቐለ ዘሎ ተኸዘነ እኽሊ ናብቲ ክበፅሕ ዝግብኦ ማሕበረሰብ ክበፅሕ ኣብ ዘይኽእለሉ ኩነታት እቲ ሂማኒቴሪያን ኣክሰስ ንምፍጣር ናይ ሰብኣዊ ሓገዝ ንምክፍፋል ዝተበፅሐ ስምምዕነት ምስ ዓለም ለኸ ማሕበረሰብ ይኹን ምሳና ብግልፂ ኣብ ሓደጋ ይወድቕ ኣሎ ማለት እዩ። ስለዚ ብናትና እምነት ተሓታቲ ሕዚ እውን ስርዓት ኣዲስ ኣበባ እዩ። ኣብ መንጎ ዘሎ ዝኾነ ይኹን ናይ ምትዕንቓፍ ድሌት ናይ ገለ ናይ ገለ ዝብል ክትንተን ኣይኽእልን። ሶ ብወገንና እዚ ጉዳይ እዚ መንግስቲ ኣዲስ ኣበባ ካብ ናይ ዲፕሎማሲ ሃልኪ ወፂኡ ካብ ንዲፕሎማቲክ ኮንሳምፕሽን ዝበሃል ንሰላም ድልዋት እዮም፣ ሰብኣዊ ሓገዝ ይፈቕዱ ኣለዉ ዝብል መልእኽቲ ካብ ምሕላፍ ሓሊፉ እዚ ዝበሃል ድልውነት ከም ዘይብሉ ዘርኢ እዩ። ኣይድልውነት ኣለና፣ ዝዕንቅፍ ሰብ እዚ እዚ እዩ ዝብል ተልዩ እቲ ዝዕንቅፍ ሰብ ስጉምቲ ወሲድካ ቁም ነገር ምስራሕ ናይቲ ስርዓት ሓላፍነት እዩ ዝብል እምነት ኣለና። እዚ ጉዳይ እዚ ንህዝቢ ትግራይ ናይ ህይወትን ናይ ሕየትን ጉዳይ እዩ። ናይ ህይወትን ናይ ሞትን ጉዳይ እዩ። ንሕና ሰላማዊ መንገዲ ሽግራት ክፍትሑ ድሌት ኣለና። ጥሜት ከም መሳርሒ ኩናት ምጥቃም እውን ገበን እዩ። ስለዚ ዝተገበረ ግዜያዊ ስምምዕ እውን እንተኾነ ኣትሊስት ናይ ሰብኣዊ ሓገዝ ቀረብ ንምምሕያሽ ዕድል እስካዕ ዝሃለወ ናይ ግድን ዘይተኮስና ዝብለነሉ ምኽንያት ስለ ዘየለ ንሰላም ዕድል ክንህብ ኣለና ብዝብል ኢና እስካዕ ሕዚ ንንቀሳቐስ ዘለና። ሕዚ ዓለም ሰላም ይደልዩ ኣለዉ ዝብል መልእኽቲ ንክበፅሖ በደባባይ ቃል ትኣቱ፣ ተወሰነ ናይ እኽሊ ምንቅስቃስ እውን ትፈቅድ። ካብ ወፃኢ ግን እቲ እኽሊ ናብቲ ተበፃሓይ ሕብረተሰብ ክበፅሕ ዘይኽእለሉ ኩነታት ንምፍጣር ዘኽእሉ ዕንቅፋታት ተቐምጥ። እዚ ጉዳይ እዚ እቲ ኲናት ናይ ምቕፃል፣ ኢንፋክት ቁሉዕ ክበሃል ዝኽእል መንገዲ ተገይሩ እዩ ክውሰድ ዝኽእል። በዚ ደረጃ እዚ ክመሓየሽ ዝግብኦ ነገር እንተልዩ ናይ ምምሕያሽ ሓላፍነት ናይ ስርዓት ኣዲስ ኣበባ እዩ ዝብል እምነት ኣለና። ብዛዕባ ምሩፅ ዘርእን ድኹዕን እዚ እውን ዘለና ሓበሬታ ናይ ዓለም ለኸ ሕርሻ ውዳበ FAO ዘሳልጦም ዕድጊት ኣለዉ። ተወሰኑ ኣሽሓት ኩንታላት ማዳበርያ ኣብዚ ቀረባ ክመፁ ዝኽእሉሉ ዕድል ኣሎ። ሕዚ እውን ብቕልጡፍ ህዝቢ ካብ ሓገዝ ክናገፍ ዝኽእለሉ ነቶም ገበርቲ ሰናይ ትካላት እውን እንተኾነ ዓብዪ ሪሊፍ እዩ፣ ዓብዪ ሓገዝ እዩ። ኣብ ትግራይ ከምቲ ዝፍለጥ ናይ ፀላኢ ምንቅስቃስ ተዘይህሉ፣ ናይ ፀላኢ ሸርሕታት ተዘይሕወሰሉ ህዝቢ ትግራይ ፃዕራም ህዝቢ እዩ። ብዙሕ ለውጢ ተፈጥሮ እውን በዲሁ ብዙሕ ለውጢ ከምፅእ ዝኽእል ህዝቢ እዩ። ሕዚ ፀላእትና ኣብ ዝገበርዎ ዝተዋደደ ምንቅስቃስ ናብ ተሓጋዝነት ዝወረደ ህዝብና ብተወሰነ ሓገዝ ኣብ ቀረባ ግዜ ዓርሱ ዝኽእለሉ ኩነታት ምፍጣር ዝከኣለሉ ኩነታት ኣሎ። ስለዚ ነዚ ንምሕጋዝ፣ እዚ ምሕጋዝ ህዝብና ምሕጋዝ ጥራሕ ዘይኮነስ ናይ ተሓጋዚ ቁፅሪ ብምቕናስ እውን እቶም ዓለም ለኸ ትካላት ሕዚ ገጢሞም ዘሎ ፕሬሸር ፅዕንቶ ሲግኒፊካንት ብዝኾነ መንገዲ ክንኪ ዝኽእለሉ ኩነታት ምፍጣር እውን እዩ። ስለዚ እዚ ብወገኖም ከምኡ ዓይነት ምርዳእ ኣሎ። ከምቲ ዝሰማዕናዮ ተኮይኑ ስርዓት ኣዲስ ኣበባ ካብ ዘሎ፣ ካብ ዘእቶ ማዳበርያ ብዶላር ክሸጠልኩም ዝብል ቃል ኣትዩ ከም ዝነበረ፣ ምናልባት ካብኡ ድዮም ከምፅዎ ካበይ ብዙ ንፈልጦ ነገር የለን፣ የብልናን። ብናትና እምነት በቲ ዝተጀመረ መሰረት ኣብዚ ቀረባ ክጅምር እዩ ዝብል እምነት ኣለና። ግዜ ከይሓለፈ ሕዚ እውን ናይ ዘርኢ ግዜ ከይሓለፈ ዝመፀሉ፣ እኹል ከም ዘይኮነ ንኣምን ኢና። እስካዕ ሕዚ ዘሎ ቀረብ እኹል ከም ዘይኮነ ንኣምን ኢና። ግን ዋላ እኹል ይኹን እታ ንዝርካበን ድኹዒ ተጠቒምና ቁፅሩ ዘይነዓቕ ህዝብና ካብ ሽግር ነፃ ዝኾነሉ ኩነታት ንምፍጣር ተስፋ ንገብር ኣለና ማለት እዩ ክመፅእ። ብናትና እምነት ነዚ ንምትዕንቓፍ ዝግበር ምንቅስቃስ እስካዕ ሕዚ ብዙሕ ኣይሰማዕናን። ግን ዘይምስላጡ ባዕሉ ናይቲ ምትዕንቓፍ ኣካል ጌርካ ክውሰድ ይኽእል እዩ። ሓንቲ ዝረሳዕኽዋ ኣብ ዝቐረባ ግዜ ብርክት ዝበሉ ኮንቮያት ዝመፅሉ ሰዓታት ኣሎ። ማለት ኣብ ሓደ መዓልቲ እስካብ 400 ኮንቮይ፣ ትራክ ዝመፀሉ ኮንቮይ ኣሎ። ድሕሪኡ ብፍላይ ኣብቲ ናይ 2022 ዝነበረ ሓገዝ ቀዳማይ ዙርያ ዝበሃል ምንቅስቃስ ዘሎ ናይ ኮንቮይ ምንቅስቃስ ብጣዕሚ ምዝሓል ዝተረኣየሉ። እቲ ምዝሓል ኣጋጣሚ ድዩ? ቼክ ፖይንት ስለ ዝበዝሐ ድዩ? ብወገን መንግስቲ ኣዲስ ኣበባ እዚ ጉዳይ እዚ፣ እቲ ሕዚ ተረኺቡ ዘሎ ናይ ዲፕሎማሲ ሞር ኦር ለስ ይመሓየሽ ኣሎ፣ ፕሮግረስ ይረአ ኣሎ ዝብል ከውሊ ተጠቒምካ ናብ ናይ ቀደም ኣመልካ ናይ ምምላስ ጉዳይ ድዩ ዝብል ንከታተሎ ኣለና። ስለዚ ብተግባር እቲ ዝነበረ እንብሎ ዘለና ምምሕያሽ እውን ኣብ ቦታ ይህሉ ዶ ይህሉን ዝብል ምክትታል ከድልየና እዩ። ብዋናነት ግን እቲ ከምቲ ዝበልክዎ ናይ ድኹዕ ይኹን ናይ ምሩፅ ዘርኢ ጉዳይ እውን ብወገን FAO ይኹን እቲ ዘለና ኣንደርስታንዲንግ ምስቲ ናይ ኣዲስ ኣበባ መንግስቲ እውን ተነጋጊሮም እቲ ክኣቱ ዝግብኦ ዕድጊት ተወሰነ ደረጃ ከም ዝተፈፀመ፣ እቲ ዕድጊት ካብ ኣዲስ ኣበባ ድዩ ተዓዲጉ ካብ ጅቡቲ ወይ ካብ ካሊእ ንፈልጦ ነገር የብልናን። እቲ ዋና ነገር ብሰዓቱ ይረክብ ዶ ይረክብን ዝብል እዩ። ብኡ ደረጃ ኢና ተስፋ ንገብር ኣለና። እዚ እውን እንተኾነ ሓደ ሙሉእ ቆልዓታ ሂብና ንከታተሎ ጉዳይ ምዃኑ ክፍለጥ ክእል ኣለዎ። ካሊእ ምስቲ ባንኪ፣ ስልኪ ወዘተ ዝበሃል ናይ ግልጋሎት ምጅማር ዝብል ናትና ኦፊሻል ፖዚሽን፣ ኢንፋክት ናይ ዓለም እውን ፖዚሽን፣ ናይ ኣውሮፓ ሕብረት ይኹን ናይ ኣሜሪካ መርገፅ ዝተወሰነ ደረጃ ከምቲ ዝብልና እንተኮይኑ ናይቲ ስርዓት ኣዲስ ኣበባ መርገጽ ንሰላም ድልውነት እስካዕ ዝሃለወ፣ ሰላም ንምፍጣር ኣብ ዝግበር ምንቅስቃስ ከም ኮንዲሽን፣ ከም ቅድመ ኩነት ክቕመጥ ዝኽእል ከም ዘይኮነ፣ ከም ቅድመ ኩነት ክቕመጥ ዘይኽእለሉ ድማ በቲ ሰርቪስ ዘቋረጸ፣ ግልጋሎት ዘቋረጸ ወገን ከም ዝኾነ እዩ ምርድዳእ ዘሎ። ብወገንና ኮንዲሽን ክኸውን የብሉን ጥራሕ ዘይኮነስ፣ ካሊእ ምኽንያት የድልን፣ እዚ ካብ ምቕጻል ወጻኢ ካልእ መማረጺ የለን ዝብል መርገጽ ኣለና፣ ጽኑዕ መርገጽ ኣለና። ብወገን እቶም ኣብዚ ጉዳይ እዚ ዝነጥፉ ዓለም ለኸ ውዳበታት፣ ትካላት፣ መንግስታት እውን እንተኾነ፣ ናይ ኣገልግሎት ምቕጻልን ዘይምቕጻልን ጉዳይ ናይ ስርዓት ኣዲስ ኣበባ ድልየት፣ ሰናይ ድልየት ጥራሕ ዝደሊ ተገይሩ እዩ ዝውሰድ። ስለዚ ዕንቅፋት እንተልዩ፣ እቲ ዕንቅፋት መንግስቲ ኣዲስ ኣበባ እዩ። ካብኡ ወጻኢ ካሊእ ዕንቅፋት ክህሉ ይኽእል ተባሂሉ ክውሰድ ኣይኽእልን። ብወገንና ሰኣን ባንኪ ህይወቶም ዓርሶም ዘጥፍኡ፣ ግን ኣብ ባንኪ ብዙሕ ገንዘብ ዘለዎም ሰባት ኣብ ትግራይ ምልክታት ንርኢ ኣለና። ብዙሕ እኹል ዝበሃል ገንዘብ ዘለዎ ሰብ ባንኪ ስለ ዝተዓፀወ ንባዕሉ ክዕንግል ዝኽእለሉ ዕድል ስኢኑ ዘየለ ሓገዝ ዝቋመተሉ ኩነታት ይፍጠር ኣሎ። እዚ ንነዊሕ ግዜ ክንፃወሮ ኣይንኽእልን። ኣብ ናይ ህዝብና ህይወት ዝግበር ጠላዕ ተቐባልነት የብሉን። እተን ኣገልግሎት ምስ ዝኾነ ይኹን ናይ ሰላም ርክብ፣ ምስ ዝኾነ ይኹን ናይ ድርድር ኣጀንዳ ዘይተሓሓዛ፣ የግዳስ ንሰላም ድሌት ዘለዎ መንግስቲ ይኹን ወገን ቀልጢፉ ከማልአን ዝግባእ ነገራት ምዃነን ክፍለጥ ክእል ኣለዎ። ዓለም እውን በዚ ደረጃ እዚ ዝርድኦ፣ ቀልጢፉ ክጅምር ይኽእል ዶ ዝብል፣ ቀልጢፉ ክጅምር ድሌት ኣለና። ቀልጢፉ ክጅምር ኣለዎ ዝብል እምነት ኣለና። ቀልጢፉ ክጅምር እውን ፃውዒት ንገብር ኢና። ቀልጢፉ ዘይምጅማሩ ናይ ሰላም ዕድል ይሃሉ ኣይሃሉ ካብ ዝውስኑ መሰረታዊ ጉዳያት ሓደ ምዃኑ ምግላፅ ጥራሕ ይኣክል እዩ ዝብል እምነት ኣለኒ። ሶ እቲ ናይ ስልኪ ይኹን ናይ መብራህቲ ናይ ባንኪ ቁልፊ ዝዓፀወ ወገን ናይ ምኽፋት ግዴታ ክህልዎ እዩ። እዚ ይገብር ዶ ይገብርን ዝብል ከማይ ናትና ውሳነ ይመስለንን። ክውስን፣ ክገብር፣ ክሰርሕ፣ ክፍፅም ክእል ኣሎ። እዚ ዘይምፍፃሙ ኣብ ናይ ሰላም ዕድል ምህላውን ዘይምህላውን ናይ ባዕሉ ኣሉታዊ ተፅዕኖ ከም ዘለዎ፣ ኣሉታዊ ይኹን ኣዎንታዊ ተፅዕኖ ከም ዘለዎ ግን ክፍለጥ ክእል ኣለዎ። ብካሊእ እቲ ዘተ ሰላም ዝበሃል ኣጀንዳ ግዜ መግዝኢ እዩ ዝበሃል ነገር ኣሎ። ንሕና እውን ጥርጥር ኢና። በርከ መንግስቲ ኣዲስ ኣበባስ ናይ ሰላም ሓቃዊ ድሌት ኣለዎ ድዩ? ናይ ብሓቂ ብሰላም ክፍታሕ ይደሊ ድዩ ዝብል ሕቶታት ኣለና። ካብቲ ንሰምዖ ድሌት ኣለኒ ዝብል ነገር ኣሎ። ኣደባባይ እውን ዝተገለፀ ስለ ዝኾነ መሓለልና ጣሓለልና ንብሎ ምኽንያት ክህሉ ይኽእልን፣ ግን ብተግባር እንተዘይተራእዩ ዲክላሬሽንስ ጥራሕ ምናልባት ንዲፕሎማሲያዊ ሃልኪ ክበሃል፣ ኣብ ልዕሊኡ ክፍጠር ዝኽእል ዓለም ለኻዊ ፅዕንቶ ንምንካይ ክበሃል ዝግበሩ ኮሚትመንትስ ክህሉ ይኽእሉ እዮም። ብተግባር እስካዕ መጨረሻ ትቕፅለሎም ዘይትቕፅለሎም ዝብል ክንርኢ ኢና። ሶ ግዜ ናይ ምግዛእ ድልየት ክህሉ ከም ዝኽእል ምንም ዘጠራጥር ነገር የብሉን። ብወገና ግዜ ናይ ምግዛእ ድልየት ክህሉ ከም ዝኽእል እውን ንግምት ኢና። ግዜ ናይ ምግዛእ ድልየት ጥራሕ ግን ኣብ ናይ ሰላም ዘተ ክህሉ ዘይክህሉ ዘይፍለጥ ናይ ሰላም ዘተ ነዊሕ ግዜ ብሰንፈላል ክንፀንሕ ዘገድደና ክኸውን ይኽእልን። ግዜ ዝገዝእ ወገን ግዜ ዝሸጠሉ ወገን ክህሉ ይኽእል ኣሎ። ሶ ወገንና ግዜ ናይ ምሻጥ ድሌት የብልናን። በቲ ዘቐመጥናዮ ህዝብና ሕዚ እውን ሓገዝ የድልዮ ክፍለጥ ዝግብኦ ሓገዝ ስለ ዝመፀ ህዝብና ዋላ ኩሉ ይኹን ብርክት ዝበለ ክፋል ተሓጋዚ ማሕበረሰብ ናይ እኽሊ ሓገዝ ክረክብ ክእል እዩ። እዚ ከም ዓብዪ ዴቨሎፕመንት፣ ከም ተፈለየ ዴቨሎፕመንት ዘይክንቆፅሮ ንኽእል፣ ግን ሓገዝ ናይ ሓገዝ ምህላው ካብ ሓገዝ ዘይምህላው ዝሐሸ ምዃኑ ግን ክንርዳእ ንኽእል ኣለና። እዚ ማለት ግን እዚኣ ተጠቒምካ ግዜ እናናዋሕኻ ህዝብና ኣብ ሰንፈላል ክነብር ገገሊኡ ዕንቅፋታት እናወሰኸ ኣሎ። ናይ ነዳዲ ሓደ ነገር እዩ። ቸክ ፖይንትስ በብግዜኡ ተብዝሕ፣ እዚአን ወዲ እዚአን እናወሳሰኽካ ዓለም ኣመሓይሽኻ እናበለ ብተግባር ግን እቲ ክሕገዝ ዝግብኦ ህዝቢ ትግራይ ሓገዝ ዘይረኽበሉ ኩነታት፣ ኣብ መቐለ ስለ ዝተኸዘነ ምንም ዝፈጥሮ ለውጢ የለን። ሶስታት እውን እቲ ኩናት ምቕፃል ሓደ መንገዲ እዩ ዝብል እምነት ኣለና። ሶ ብናትና እምነት ግዜ ናይ ምግዛእ ድልየት ክህሉ ከም ዝኽእል ንኣምን ኢና። ገገለ ምልክታት እውን ግዜ ናይ ምግዛእ ዝመስሉ ምልክታት እውን ኣለዉ ንኣምን ኢና። ብወገና ግዜ ናይ ምሻጥ ድሌት የብልናን። ስለዚ ዝገዝእን ዝሸይጥን ክህሉ ክእል ኣሎ ግዜ ንምግዛእ ዕድል ትጥቀም ተኾይንካ። ሶ ብወገና እዚ ስኢሉ ስካዕ ኢንደፊኒትሊ መወድእ ዘይብሉ ቆፀሮ ዝሓዝናሉ ጉዳይ ዘይኮነስ ክማልኡ ዝግብኦም ብግልፂ ቀሚጥና ኣነፂርና ምስ ኩሎም ኢንተርሎኪተርስ እዚአን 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 ዘይተማሊአን ህዝብና ናብ ዝተማልአ ሓደጋ ክወድቕ ከም ዘይንፈቅድ፣ እዚ ነገር እዚ ከምቲ ተደጋጋሚ ንብሎ ዘለና ብሰላም ተተኻኢሉ እንተዘይኮይኑ ድማ ብካሊእ መማረፂ እውን ክፍታሕ ከም ዝኽእል ኣሚንና ኢና ንንቀሳቐስ ዘለና። ሶ የስ ግዜ ንምግዛእ ፍትን ከም ዝህሉ ምግማት ይከኣል እዩ። እቲ ናይ ሰላም ድሌት ግን ዲስካውንት ኣይንገሮ። ናይ ሰላም ድሌት ሕዚ ብዘሎ ኦብጀክቲቭ ወድዓዊ ናይ ኢትዮጵያ ኩነታት ስርዓት ኣዲስ ኣበባ ናይ ሰላም ድሌት እንተርአየ ዝገርም ክኸውን ይኽእል። እቲ ጉዳይ ናይ ሰላም ድሌት ኣብዚ ሕዚ ሰዓት ቅድሚ ሕዚ ዝነበረ ጃህራ፣ ቅድሚ ሕዚ ዝነበረ ፈኸራ፣ ኩላ ነገር ብኩናት ትፈትሓ እየ ዝብል ነገር ከም ዘይሰርሕ እቲ ወድዓዊ ኩነታቱ ነይሩ እዩ። ብወገን መንግስትን ሰራዊትን ትግራይ፣ ህዝቢ ትግራይ ዘሎ ዝኾነ ይኹን ወራር ናይ ምምካት፣ ኢንፋክት ንኡ ሪቨርስ ገይርካ ናይ ትግራይ ህልውና ናይ ምርግጋፅ ዓቕሚ ኣልቲሜትሊ ሰገጥ ክብሉ ዝገበሮ ምዃኑ ክንፈልጦ ይግባእ። ሶ ግዜ ምግዛእ ዘይምግዛእ ብዘየገድስ ኣብ መሬት ብወገን ስርዓት ኣዲስ ኣበባ ምስ ትግራይ ይኹን ምስ ካልኦት ወገናት፣ ኢንፋክት ናይ ብሓቂ ናይ ሰላም ድሌት ተዝህሉ ምስ ኩሉ እዩ ክግበር ዝግብኦ። ኣትሊስት ሕዚ ብዘቕረቦ ደረጃ ምስ ትግራይ ምይይጥ ክንገብር ኢና ዝብል ተደጋጋሚ ዝግለጽ ኣሎ። ናይ ብልጽግና ጠቅላይ ሚኒስትር እውን እንተኾነ ብተደጋጋሚ ኣብ ፓርላማ ቀሪቡ ኮንፈርም ዝገበሮ ጉዳይ እዩ። ሶ ነዚ ንምምራፅ ዘገድዶም ኩነታት ከም ዘሎ ክንፈልጥ ኣለና። ሕዚ እዚ ኩነታት ተረዲኦም ኣብ ግምት ኣእትዮም ናብ ሓቀኛ ናይ ሰላም መስርዕ ድዮም ዝመፁ ወይስ ነዚ ኣጋጣሚ እዚ ተጠቒሞም ነዚ ፈተና እዚ ነዚ ፀበባ እዚ ሓሊፎም ደሓር ከምቲ ዝበሃል ዘሎ ግዜ ገዚኦም ኣብ ልዕሌና ካሊእ ነገር ንምስራሕ እዮም ዝጥቀምሉ ዘሎ ዝብል ነገር፣ ወል ኣነ ብዙሕ ክትንትኖ ከምኡ ዓይነት ነገር ክህሉ ከም ዝኽእል ምግማት ይከኣል እዩ። እታ ንህዝቢ ትግራይ ተገድሶ ንኣና ተገድሰና ምናልባት ንሽወድ ከይንህሉ፣ ምናልባት ንዕሾ ከይንህሉ ትብል ነገር እያ። ኣይ ንዕሾን ካብ ምባል ወፃኢ ካሊእ ናብ ዝርዝር ነገር ኣቲና ንፀባፀበሉ ምክንያት ዘሎ ይመስለንን። ህዝብና ሓገዝ ክረክብ እንደሊ ኢና። ህዝብና ዝተቋረፀ ግልጋሎት ክረክብ እንደሊ ኢና። ዝተመዛበለ ከምቲ እቲ ቀዳማይ ሚኒስትር ናይ ብልፅግና ዝዛረቦ ዝነበረ ምዕራብ ትግራይ ዝተመዛበለ ህዝብና ናብ መረበቱ ክምለስ ክእል ኣለዎ። ምምሕዳርና ክምለስ ክእል ኣለዎ። ከምቲ እቲ ቀዳማይ ሚኒስትር ብተደጋጋሚ ዝገልፆ ዝነበረ ተሰኪፉ ድዩ ፈሪሑ ድዩ ይፈልጥን ሓይልታት ኣምሓራ በብግ ከባቢኡ ዝወድእዎ ትግራዋይ ሲቪልያን ብክብሪ ክዓርፍ ክእል ኣለዎ። ሓመድ ድበ ክረክብ ክእል ኣለዎ። እዚኤን ስራሕቲ እዚኤን ድርድር፣ ኔጎሽዬሽን ካሊእ ዝደልያ ይኾነ። ሶ ንዕሾ ዶ ንዕሾን ዝብል ረብሓ ህዝቢ ትግራይ ካብ ምሕላው ወፃኢ ካሊእ ዕላማ፣ ካሊእ ድልየት፣ ካሊእ ባህጊ የብልናን። ሰራዊትን መንግስትን ትግራይ፣ ህዝቢ ትግራይ ኣብዚ ጉዳይ እዚ ዕሽሽ ዝብልዎ ኣጀንዳ ከም ዘይኮነ ክፍለጥ ክእል ኣለዎ። ከምቲ ዝበልኩኹም ኣይንዕሾን። ንምንታይ ንዕሾ? ስለዚ ብወገን ስርዓት ኣዲስ ኣበባ በብግዚኡ ዝረአ ለውጥታት ዝመስል ነገር ኣሎ። ሰገረነ ነገራት ናይ ምርዳእ ዝመስል ነገራት ኣሎ። እቲ ምርዳእ ናይ ብሓቂ ናብ ጀንዊን ዝኾነ፣ ናብ ሓቃዊ ዝኾነ ናይ ሰላም ድሌት እዩ ዘምፅኦም ዘሎ ወይስ ነዚ ተበሊፅኻ ግዜ ገዚእኻ ካሊእ ኣጋጣሚ ናይ ምትእላሽ? ባይ ዘ ወይ ሕዚ ዘሎ ናይ ኢትዮጵያ ዘሰክፍ ኩነታት፣ ገገሊኦም ይብልና ኣለዉ፣ ብረት የምፅእ ኣሎ፣ ተወሰኽቲ ጠበናጁ ይገዝእ ኣሎ ገለ ዝብል ኣላርሚንግ እዩ፣ ማለት የተሓሳስብ እዩ ከምኡ ዓይነት ነገራት ምህላው። ሕዚ እውን ብብረት ናይ ምፍታሕ ድሌት ክህሉ ከም ዝኽእል ምእማን ይገርም እዩ። ግን ብኡ ደረጃ ድቃስ ዝኸልአና ተገይሩ ክውሰድ የብሉን። ስትራክቸራል መሓውራዊ ቅልውላው ኣብ ዘለወሉ ኩነታት ብረት ስለ ዝወሰኽካ፣ ተተኳሲ ስለ ዝወሰኽካ ዝልወጥ ነገር ክህሉ ኣይኽእልን። ብወገና ናይ ተተኳሲ ቁፅሪ ኣፈላላይ ኣይነበረን ናይ ዓወትና ምኽንያት። ብዙሕ ዝርዝር እውን ዘድልዮ ይመስለኒ። ናብ ከምኡ ዓይነት ጃህራውን ምምላስ ዘድልዮ ይመስለኒ። ሶ ብወገና እንታይ እዮም ዝሓስቡ ብዘየገድስ፣ ብኢትዮጵያ ደረጃ ካብ ሰላም ወፃኢ መማረፂ የለን ዝብል መርገፂ ክወስዱ ዘገድዶም ኩነታት ኣሎ። ነዚ መርገፂ እዚ ኣብ ግምት የእትዮም ናብ ሰላም ድዮም ክመፁ ወይስ ግዜ ገዚኦም እንደገና እታ ሕማም ደጊሳቶም ብሓይሊ ክንፈትሕ ኢና ኢሎም ክንቀሳቀሱ? ሶ ብወገን ሰራዊትን ብወገን መንግስትን ሰራዊትን ህዝብን ትግራይ ኣይንዕሾን ማለት ንኸምኡ ዓይነት ኣጋጣሚታት ኣይንግርሃን ካብ ማለት ወፂና መን እንታይ ይሓስብ፣ ኣብ እንታይ ሰዓት እንታይ ይኸውን ዝብል ብዙሕ ክነብርሆ ንኽእል ነገር ክህሉ ይኽእልን። ከምቲ ዝበልኩኹም፣ ንሕና እውን እንተኾንና ናይ ሰላም ዕድል እስካዕ ዝሃለዎ ክንጥቀም ኣለና ስለ ዝበልና ተዘይኮይኑ ሓገዝ ዘይንረኽበሉ፣ ናብ ዘይኮነ መዋጥር ንኣትወሉ፣ ኩሉ ፍታሕ ናይ ኣቦይ ዝግ ጥራሕ ዝመስለሉ ኩነታት እናርአና ንነዊሕ ግዜ ክንፀንሕ ኢና ማለት ኣይኮነን። ናይ ባዕሉ ዘቐምጥናዮ ፀላእትና ይኹኑ ካልኦት ወገናት ኣብዚ ጉዳይ ዝሳተፉ ወገናት ዝፈልጥዎ ግዜ ክህሉ እዩ። እቲ ኣብቲ ክሊ እቲ ግዜ ኢና ናይ ሰላም ዕድል ተልዩ ክንንቀሳቐስ ክንኽእል እምበር ናይ ሰላም ዕድል ክህሉ እዩ ዝብል ኩሉ ነገር ናይ ሓደ ወገን ወይ ናይ ሓደ ውልቀ ሰብ ድሌት ጥራሕ እናመዓድና እንነብረሉ ኩነታት ከም ዘየለ ክፍለጥ ክእል ኣለዎ። እቲ ምጥርጣር ባህርያዊ እዩ ዝብል እምነት ኣለኒ። መግለፅታት ምስ ትሰምዕ ገገሊኡ ስሩ ናይ ሰላም ድሌት ዝበሃልስ፣ ምናልባት ብእንግሊዝኛ ኣይሰማዕኹን እምበር ብኩሉ ቋንቋታት ሕዚ እውን ክንዕወት ኢና፣ ሕዚ እውን ክነንበርክኾም ኢና እዩ። ገገሊኦም ዓበይቲ ወታደራዊ ሓለፍቲ ከይተረፈ፣ ኣይገርመንን ወታደራዊ ሓለፍቲ ብዝኾነ መድረኽ ወፂኦም ብዛዕባ ድልውነት ምዝራቦም ዝገርም ክኸውን ይኽእል። ብወገን ሰራዊት ትግራይ እውን ብዛዕባ ድልውነትና ክንገልፅ ኢና። ብወገኖም እውን ብዛዕባ ድልውነቶም ተገለፁ ብዙሕ ዝገርም ኣይመስለንን። እቲ ጥንቃቐ ዘድልዮ ግን ወፂኻ ሰብ ከተፈራርሕ፣ ኩነታት ክትዘርግ፣ በብመድረኹ እናወፃኻ ፈርዓ ፈርዓ ኣየድልን። እሱ ብዙሕ ብድቃስ ዝኸልአና ነገር ከም ዘይኮነ ክፍለጥ ክእል ኣለዎ። ሕዚ እቲ ተለዋዋጣይ መግለፂ የሰክፈካ እዩ። በርከ እዞም ሰባት እዚኦም ናይ ሰላም ድሌት ኣለዎም ዶ ዝብል ነገር የምፅኣልካ እዩ። ግን ድማ እቲ ዘሎ ናይ ኢትዮጵያ ወድዓዊ ኩነታት ገገሊኡ ንምቁፅፃሩ ንምክትታሉ ብጣዕሚ ዝኸብድ እዩ። ሙቪንግ ታርጌት እዮም ዝብልዎ ብእንግሊዝኛ። ዝንቀሳቐስ ዒላማስ ወቂዕካ ኣይትወቕዖን። ሓደ ነገር ምስ ሓሰብካ ቦታ ይቕይር ኣሎ። ብኡ ምኽንያት ገገሊኡ ናብ ደንገርገር ዘእትወካ ነገር ኣሎ። ግን ንሕና ሽኻልና መሰረታዊ ረብሓ ህዝቢ ትግራይ እውን ስለ ዝኾነ፣ ዋላ እቲ ደንገርገር ክህሉ ዝኽእለሉ ዕድል ዕፁው እንተዘይኮነ፣ ንሕና መሊእና ንደናገረሉ ዕድል ከም ዘየለ ግን በዚ ኣጋጣሚ እዚ ምግላፅ ጥራሕ እዩ ከድሊ። ብዛዕባ ሕገ መንግስታዊ ፍታሕ ዝብል፣ ባይ ዘ ወይ ሓደ ፕሮግረስ እዩ። ብዛዕባ ሕገ መንግስቲ ምልዓል ምጅማሮም ሓደ ፕሮግረስ እዩ። ብዛዕባ ሕገ መንግስቲ፣ ከምቲ ዝተባሃለ፣ ኣብይ ይዛረብ ነይሩ። ልዕልና ሕገ መንግስቲ ኢንፋክት ምስ ምዕራብ ትግራይ ኣተሓሒዙ ምዕራብ ትግራይ ዝብል ቃል እውን ይጥቀም ስለ ዝነበረ ዘይምጥቃም ቅጥፈት ይኾን ማለት ምጭበርባር ይኾን። ምክንያቱ ምዕራብ ትግራይ ምዕራብ ትግራይ ግን ድማ ቅድሚ ሕዚ ምስቲ ዝሰጉሞ ዝነበሩ መርገፅ ተኣሲርካ ከምኡ ምባል ምጅማር ሓደ ነገር ኮይኑ፣ ሕገ መንግስቲ ከም ቃል ምጥቃም ምጅማሮም ዓርሱ ኢሉ ሓደ ፕሮግረስ እዩ። እኹል ኣይኮነን። ሕገ መንግስቲ ኣፍሪሶሞ እዮም ዝብል እምነት ኣለና። ኣፍሪሶሞ እዮም ማለት ሕገ መንግስቲ ዘፍረሰ ወገን ብዘፍረሶ ሕገ መንግስቲ ምክንያት ንዝፍጠር ቫክዩም ከም ድሌቱ ከሽከርክር ዝኽእለሉ ዕድል ክወሃቦ ኣለዎ ማለት ኣይኮነን። ሕዚ እውን ብሕገ መንግስቲ ኢኻ ትሕዞ። በቲ ሕጊ ኢኻ ክሲ ተቕርበሉ ተኮይንካ በቲ ሕጊ ኢኻ። ንምንታይ ወታደር ሒዝኩም ተሊ በቲ ሕገ መንግስቲ ስለ ዝጠሓስካ ቻለንጅ ስለ ዝገበረካ ባህርያዊ ተፈጥሮኣዊ መሰለይ ዓርሰይ ምክልኻል ሰልፍ ፕሪዘርቬሽን ናይ ህዝብታት መሰል ዓርሰ ውሳነ ኣብይ ይፈቕዶ፣ ኣንገሶም ይፈቕዶ፣ ዝኾነ ሰብ ኣይፈቕዶን። ባህርያዊ ተፈጥሮኣዊ መሰል እዩ። ነዚ መሰል እዚ ዲፌንድ ንምግባር ንምክልኻል ኩሉ ዓይነት መንገዲ ክንጥቀም ንኽእል ኢና። ሶ እቲ ሕገ መንግስቲ ሲግኒፋይ ዝገብሮ ኣብዚ ኣጋጣሚ እዚ እቲ ሶሻል ኮንትራክት እዩ፣ እቲ ተሰማማዕናሉ መድረኽ እዩ። ሶ ሕገ መንግስቲ ንተጋሩ ብዙሕ ዝኸፈልናሉ እዩ። እቲ ሕገ መንግስቲ ክመፅእ ከፊልና ኢና። ኣት ሴም ታይም ኣብቲ ሕዚ ዘለናሉ መዋእል ክንኣቱ ዝገበረና ሕገ መንግስቲ ክፈርስ የብሉን ዝብል ፅኑዕ መርገፅና። ስለዚ ሓደ ሕገ መንግስቲ ዘይደሊ ሓይሊ ሕገ መንግስቲ ከፍርስ እየ ስለ ዝበለ እሞ ፍሪስካ ኣለኻ እሞ ኩላ ነገር ትፍረስ ዝብል ነገር ተተቐቢልና ፀላእትና ዲፋይን ብዝገበርዎ ፀላእትና ብዘቐመጥዎ ረቋሒ ኢና ንንቀሳቐስ ኣለና ማለት እዩ። ስለምንታይ ደኣ መስዋእትነት ክንከፍል ተገዲድና? ስለምንታይ ደኣ መረፃ ኣብ ሰዓቱ ክንገብር ተገዲድና? ሶ ሕገ መንግስቲ ዝብል ቃል ናት ኣብይ ወይ ናይ ኣምሓራ ተስፋሕፋሕቲ ወይ ዝኾነ ይኹን ሓይሊ ሕገ መንግስቲ ስለ ዘኽበረ ወይ ሕገ መንግስቲ ጥብቅና ደው ስለ ዝበለ ኣይኮነን። ልዕሊ ኩሉ እተን ፋንዳመንታል ፕሪንስፕልስ ኣሽሓት ዝኸፈልናለን ፕሪንስፕልስ ንዐን ሒዝና ኢና። ምዕራብ ትግራይ ናትና እዩ ንብለሉ ምኽንያት ታሪኽና ንፀርሕ ኣብዚ ሕዚ ሰዓት። ታሪኽ ተኮይኑ ከም ስረና እዩ ክውዳእ፣ ስረና ኢና ጥራሕ ክንውድኦ ኢና ንብል። እሱ ናይ መጀመርያ መከራኸርና ምስ ናይ ኣምሓራ ሓይሊ ናተይ ይብል ኣሎ፣ እሱ ርስተ ይብል ኣሎ። ንሕና ርስቲ ገለ ዝበሃል ነገር የብልና፣ ንህዝብና ኢና፣ ናይ ህዝቢ ጉዳይ ዘጨንቐና ናይ ምዕራብ ትግራይ። ብሕገ መንግስቲ ዝፍለጥ ግን ምዕራብ ትግራይ ፓርት ኦፍ ትግራይ። ሶ ብወገን ናይ ኣብይ ፓርላማ ከምኡ ዓይነት ዘረባ ተተጀሚሩ ዓርሶ ኢሉ ሓደ ፕሮግረስ እዩ። ከመይ ጌርና ኢና ነዚ ክንርድኦ ዝግበአና ዝብል ነገር ክሊር ክኾን ክእል ኣለዎ። ኣብይ ዘፍረሶ ሕገ መንግስትስ ንሕና እውን ምፍራሱ ተቐቢልና ፋሕ ጭንግራሕ ንበል ዝበሃል ዘረባ ግን ፕሌን ሓላፍነት ዝጎደሎ ኣካይዳ እዩ። ከምቲ ዝበልክዎ ናይ ትግራይ ሉዓላዊ ግዝኣት ብናተይ ናይ ሂስትሪ ናይ ታሪክ ፍልጠት ድዩ ክውሰን? ብናይ ኣቤል፣ ብናይ ታሪክ፣ ብናይ ሄለን ድሌት ድዩ ክውሰን? ሕገ መንግስቲ ንብለሉ ምኽንያት ዲፋይን ዝተገበረ ኣምሓራ ኣምሓራ ኢና ክብሉ ክልል ኣለና ክብሉ እቲ ሕገ መንግስቲ ዲፋይን ገይሩሎም። ሶ እቲ ነምሓራ ዝሃበ ሕገ መንግስቲ ተቐቢሎም ተወሳኺ ግን ብሓይልና ኢና ክብሉ ዝፈቐደ ዘይሕገ መንግስታዊ ኣሰራርሓ ቻለንጅ ጌርና ኢና ተዋጊና። ሕዚ እውን እንተኾነ ሕገ መንግስቲ ዝብል ቃል ምምፃእ ምጅማሩ ሓደ ኣድቫንቴጅ እዩ። በዘይ ተወሳኺ መስዋእትነት ህዝብና ሓራ ዝወፀሉ ኩነታት ክፍጠር ተተኻኢሉ ክንጥቀመሉ ኢና። ሕገ መንግስቲ መሰረት ገይሩ ሰራዊት ኣይህልወካን ዝብል ሰብ ኖ፣ ሕገ መንግስቲ ተፍሪስኻ ህዝበይ ክትጎብጥ፣ ህዝበይ ክተሳቒ፣ ህዝበይ ክተፅንት ስለተንቀሳቐስካ ዓርሰይ ንምክልኻል ዘለኒ ባህርያዊ መሰል ዝተጠቐምኩሉ ኣከባቢ ኢለ ክሙግት እየ። ሕገ መንግስቲ ተፍሪስካ ኢለ ክሙግቶ እየ። እዚ ሕገ መንግስቲ እዚ እቲ ሕዚ ዘሎ ድኽመታት ተዓርዩ ይቕፅል ይኽእል ኣይቕፅልን ካሊእ ጉዳይ እዩ። ሕዚ ዘለናሉ ብርኪ ናይ ህዝቢ ትግራይ መሰረታዊ ሕቶታት፣ ባህግታት፣ ድሌታት በዚ ሕገ መንግስቲ ክምለሱ ድዮም ኣይምለሱን እሱ ቶታሊ ካሊእ ስቶሪ እዩ። ናብ ካሊእ መድረኽ ንኣቱ ከም ዘለና ብዙሕ ንምትንታን ንምርዳእ ብዙሕ ዝኸብድ ኣይመስለና። ኢን ዘ ፈርስት ፕሌስ ንምንታይ ናብ ጎይቃ ኣቲና? ንምንታይ ናብቲ ጆኖሳይድ ዳል ካምፔን ኣትዮም? ሕገ መንግስቲ ጥሒሶም እዮም። ንሕና ድማ ሕገ መንግስቲ ይጠሓስን መረፃና ክንገብር ኢና። ስለዚ እሶም ዘፍረስዎ ሕገ መንግስቲ ስለ ዘሎ ንሕና እውን ብመስኮት ኣውፂእና ደርቢና ድሕሪኡ ከከም ሰረና ዝበሃል ዘረባ ክህሉ ይኽእል። ሕዚ እውን በታ ዘፍረስዋ ሕገ መንግስቲ ኢና ክንሓቶም። እታ ዘፍረስዋ ሕገ መንግስቲ ቀፃሊ ባህጊ ህዝቢ ትግራይ መሊኣ ከተረጋግፅ ዘይተረጋግፅ ዝተቐየሩ ኩነታት ኣለዉ። እሱ ካሊእ ጉዳይ እዩ። እስካዕ ኢትዮጵያ ትበሃል ዓዲ እስካዕ ዝቐፀለት ሕዚ እውን ምጉትና እታ ተሰማማዕናላ ሕገ መንግስቲ መሰረት ጌርና ኢና ንመዋገት። ብአነ ኣቢልና ናይ ትግራይ ሉዓላዊ መሬት ምስ ኣምለስና ብዛዕባ ሰራዊትና ሰራዊት ይህልወኩን፣ ምክንያቱ ናይ ኢትዮጵያ ሕገ መንግስቲ ኣይፈቅድን እዩ። ሽዑ ክንሪኦ ብዙሕ ሽግር የብሉን። ድሕሪኡ ተወሳኺ መሬት ኣለና ዶ? ታሪክ ክንጠቅስ ዲና? ሽዑ ክንሪኦ። ከምቲ ዝበሃል ዘሎ ንሕና ሕገ መንግስቲ ዘረጋገጾ ናይ ትግራይ ግዝኣት ብሰላም ዝመፀሉ ዕድል ተልዩ፣ ከምቲ ዝበሃል ዘሎ እቲ ሕገ መንግስቲ ናይ ብሓቆም እንተኮይኖም ዝዛረብዎ ብሰላም ክመልሱ ዘገድዶም እዩ ማለት እዩ። እንታይ እዮም ሓሲቦም? ስፔኩሌት ክብር ይኽእልን ድሌት እውን የብለይ። መሰረታዊ ብዝኾነ መልክዑ ግን ብዛዕባ ሕገ መንግስቲ ምዝራብ ዝጀመረ ሰብ ነዚአን በተወሰነ ደረጃ ተረዲኡ ብካሊእ መንገዲ ተንቲኑ ከምልጥ ኣይኽእልን። ሰው ብኡ ደረጃ ተተረዳእናዮ እቲ ሕገ መንግስቲ ብዙሕ ደንገርገር ከም ዘሎ ክሊር እዩ። ፌደሬሽን ምክሪ ቤት ኣባላት ኣይኮነን ንሕና። ብስርዓት ካብ ታኢሱ መፂእና ኢና። ትግራይ ዝተወከለሉ ፓርላማ የለን። ትግራይ ዝተወከለትሉ ዝኾነ ይኹን ኢንስቲቱሽን የለን። ናይ ፌደራል ሰራዊት ዝበሃል ናይ ፌደራል ክበሃል ኣይኽእልን። ምክንያቱም ልዕሊ 17፣ 18 ሽሕ ሃገሮም ዘገልገሉ ወታደራት ኢትዮጵያ ተጋሩ ስለ ዝኾኑ ጥራሕ ናብ ቤት ማእሰርቲ ተዳጎኑ ኩነታት ኣሎ። ነዚኦም ዘይሓውስ ሰራዊት ከመይ ገይሩ ናይ ፌደራል ሰራዊት እየ ኢሉ በደባባይ ክወፅእ ዝኽእል? እሱ ዝኹሉ ሕቶታት ኣለዉ፣ ክተልዕሎም ትኽእሎም ብዙሓት ሕቶታት ኣለዉ። ሕገ መንግስቲ ምባልና ግን ቢኮዝ ሕገ መንግስቲ ናይቲ ሶሻል ኮንትራክት የቐፅለና ዶ የቐፅለና ካልእ ጉዳይ እዩ። እዚ ሕገ መንግስቲ ቀፃሊ ናይ ትግራይ ባህጊ ናይ ተጋሩ ድሌት የንፀባርቕ ዶ የንፀባርቕን ካልእ ጉዳይ እዩ። እሱ ካልእ ኣጀንዳ እዩ። ኦኬ፣ ናይ ሰላም ዕድል ስለ ዘሎ ክንጥቀመሉ ብሓደ ኮፍ ክንለልና ተይልና ብምንታይ ኢና ምኾን? ብስረና ከከም ካላሽና ከከም ዶሽቃና እሱ ክዋፀልና እዩ ዝግብኦ። እሱ ዝኽልኽለና የለን። እታ ተፈጠረት ዕድል ነዚኣ ኣድረስ ንምግባር ዝኾነ ኮመን ግራውንድ፣ ዝኾነ ናይ ሓባር ግራውንድ ዘድልየና ተኮይኑ ግን መበገሲና ሕገ መንግስቲ ክኾን ዝግብኦ። ሶ ንኣብይ ኣጥፊእኻ ኣለኻ ክብሎ ተኮይነ ሕገ መንግስቲ ጥሒስካ ብዝብል እዩ። ሶ ሕገ መንግስቲ ንኡ ስለ ዝጠዓሞ ዝጠቕሶ፣ ንኡ ስለ ዝመቸ ዝጠቕሶ፣ ስለ ዘይመቸ ዝገድፎ ክኾነ ይኽእልን ብኡ ደረጃ ኢና ክንረድኦ ዝግበአና። ልዕሊ ማንም ግን ህዝቢ ትግራይ ንሕገ መንግስቲ ደው ዝበለሉ ምኽንያት እንታይ እዩ ኢልና ሓተትና፣ እቲ ሕገ መንግስቲ ክትመፅእ ካብ ማንም ላዕሊ ኣሽሓት ስለ ዝኸፈለ እዩ። እዛ ሕገ መንግስቲ እዚኣ ሕዚ ድሌቱ በፂሕሉ ኣብ ዘሎ ብርኪ፣ ሕዚ ኩነታት ኣብ ዝማዕበለሉ ብርኪ ናይ ህዝቢ ትግራይ ድሌት የረጋግፅ የረጋግፅን እሱ ካሊእ ጉዳይ እዩ። እሱ ከምቲ ፈረንጂ ዝብልዎ ኣብቲ ድልድል ምስ በፃሕና ንሰግሮ ዶ ይንሰግሮን ሽዑ ክንርኢ ኢና። ሕዚ ግን ሕገ መንግስቲ ዝበሃል ንኣና ኣድቫንቴጅ ተዘይኮይኑ ንኣና ዲስኣድቫንቴጅ ዝፈጥረሉ ምክንያት የለን። ማለት ሕገ መንግስቲ ስለ ዝተባሃለ ናብ ፌደሬሽን ምክሪ ቤት ጉዳይ ከመእትዎ ገለገለ ዝበሃል እሱ ሽዑ ንርኢ ኢና። ፌደሬሽን ምክሪ ቤት መን ኣሎ? ንህዝቢ ኢትዮጵያ ይውክል፣ ንብሔር ብሔረሰባት ኢትዮጵያ ይውክል። ኣብ ኢትዮጵያ ካብ ዘለዉ ኮንስቲትዌንት ፓርትስ ንሓደ ንክልተ መሊኡ ዲስኦን ዝገበረ፣ ዲስኢንፍራንቻይዝ ዝገበረ፣ ካብ ዜግነት ዝነቐለ ዝኾነ ይኹን ፖለቲካ ተቐባልነት ክህልዎ ይኽእል። እቲ ሕገ መንግስቲ ግን ዝኸፈልናሉ እዩ። ኢንፋክት ክፈርስ የብሉን ኢልና ኣብቲ ሕዚ ዘለናሉ ብርኪ ናብ ህዝብና ናብ ምፅናት ዝተንቀሳቐሱ ሓይልታት መኪትና ደው ንምባል ዘገደደና ኩነታት ምዃኑ ክንርዳእ ንኽእል ኣለና። ክልተ ነገር ኢና ክንርኢ ዝግበአና። እቲ ሕገ መንግስቲ ከም መበገሲ ንጠቐመሉ ማለትን እዚ ሕገ መንግስቲ እዚ ከም ዘሎ ወሲድና ቀፃሊ ድልየትን ባህግን ህዝቢ ትግራይ በዚ ክውሰን እዩ ማለት ዝተፈላለዩ ነገራት እዮም። ስለዚ በዚ ደረጃ እዚ ምርዳእ ፅቡቕ እዩ። ዝብል እምነት ኣለኒ። ካብ ወፃኢ ናይ ሰላም ዕድል ገለ ዝበሃል ዘረባ ትርጉም የብሉን ማለት እዩ። ገገሊኦም እንታይ ይብሉ፣ ከም ናይ ሱዳን፣ ደቡብ ሱዳን ኮምፕሬሄንሲቭ ፒስ ኣግሪመንት ዝበሃል CPA ከምኡ እዩ ክመፅእ። ሕገ መንግስቲ ገለ ዝበሃል ነገር የብሉን። ኣብ ናይ ሱዳን ፓራለል ብዙሕ ነገር ኣሎ። ኣት ዘ ቨሪ ሊስት ኣብ ሱዳን፣ ደቡብ ሱዳንን ሰሜን ሱዳንን ኮሎኒያሊዝም ዝፈጠሮ እንታይ ስሙ ኣሎ፣ ወሰን ኣሎ ክልቲኤን። ናይ ግድን ብሓይሊ ጥራሕ ክፍታሕ ዝኽእል ኣይኮነ። ስለዚ ኣምሓራ ካብ ምዕራብ ትግራይ ውፃእ ክብል ተኮይነ ብሕጊ ኣይናይ ሕጊ እየ ክጠቅስ? ሕገ መንግስቲ ጥራሕ እየ ክጠቅስ ዝኽእል። ኣብ ምዕራብ ትግራይ ሻዕብያ ይኹን ናይ እገለ ሓይሊ ዝበሃል፣ ናይ ፌደራል ሓይሊ ዝበሃል ክወፅእ ኣሎ ክብል ተኮይነ፣ ምምሕዳር ክምለስ ኣለዎ ክብል ተኮይነ እንታይ እየ ክጠቅስ? ሕገ መንግስቲ እየ ክጠቅስ። ሕገ መንግስቲ ኣይንጠቕስን፣ በቲ ሓይሊ ዝፈጠረልና መንገዲ ክንቅፅል ኢና ዝብል ድሌት ተልዩ በታ ናይ ሓይሊ መንገዲ ቀፂልና ዝልወጥ ንልውጥ ኢና ማለት እዩ። ሕዚ ኣብኡታት ብዙሕ ብተደጋጋሚ ዝገለፅናዮ ስለ ዝኾነ፣ ሶ ናይ ሰላም ዕድል እስካዕ ዝሃለወ እቲ ናይ ሰላም ዕድል ክጥቀም ተኮይነ እቲ ፖይንት ኦፍ ሬፈረንስ እቲ ሕገ መንግስቲ ዘቐመጦ እዩ ክኾን ዝኽእል። እዚ ማለት ግን ሕገ መንግስቲ ኣይፈረሰን፣ ሕገ መንግስቲ ይኽበር ኣሎ ናብ ዝብል ተረት ኣይወስደና። ብተግባር ሕገ መንግስቲ ስለ ዝጠሓሰ ኢና ኣብቲ ሕዚ ዘለናሉ ናይ መኸተ ኩነታት ኣቲና ንርከብ። ሕገ መንግስቲ ስለ ዝጠሓሰ ኢና መንግስቲ ህዝቢ ከመሓድር ዝግብኦ መንግስቲ ምስቲ ናይ ኢትዮጵያ ታሪኻዊ ፀላእቲ እውን ከይተረፈ ተሻሪኹ ብዙሕ መዛረቢ ሒዙ ኣብ ልዕሊ ህዝብና ዓሌት ናይ ምፅናት ገበን ዝፈፀመ። ሶ በዚ ደረጃ እዚ ብዛዕባ ሕገ መንግስቲ ዝቐርብ ሙግት ከገሊኡ ኦቨርሊ ኢሞሽናል እዩ። እንታይ ገብረልና እዚ ሕገ መንግስቲ፣ እንታይ ገብረልና ንቐፃሊ ክንርኢ ንኽእል ኢና። ይጠቕመና ዶ ይጠቕመና ፐርሰናል ኦፒኒየን ኣለኒ። ኣየድልን፣ ሕዚ ምንም ኣይጠቕመኩምን። ናተይ ናይ ውልቀ ኣረኣእያ ብዙሕ ዝጠቅም ኣይመስለኒ። መበገሲና ግን ሕዚ እውን ሕገ መንግስቲ እዩ እንብለሉ ምኽንያት በዚ ነዚ ሕገ መንግስቲ እዚ ዋጋ እውን ስለ ዝኸፈልና ማንም መፂኡ ክድርብዮ ክንፈቅድ የብልናን። ኣፍሪሰ እየ ስለ ዝበለ ፈቒደ እየ፣ ኣፍሪስዎ እዩ፣ ትኽክል እዩ ክንብል ኣይንኽእልን። እዚ ማለት ከም ድሌትካ ዓንድር ማለት እውን ስለ ዝኾነ ማለት እዩ። ብኡ ደረጃ ምርዳእ ፅቡቕ እዩ። ካሊእ ብዛዕባ ኢሳያስ ኣፈወርቂ ሓደ ነገር፣ እቲ ቻይና ዝብልዎ ኣሎ፣ "May you live in interesting times." ኣብ ዝገርም ኩነታት ብህይወት ምህላውካ ፅቡቕ ነገር እዩ። ቅድሚ 2 ድዩ 3 ዓመት ወያነ ጠፊኡ፣ ኩሉ ተንበርኪኹ እዩ። ኢንፋክት ሓደ ኤርትራዊ ዝፀሓፎ ዝረእኹ፣ ዘመን ተቐይሩ፣ ኣምላኽ ተጋሩ ይመስገን ይብል፣ ዝፀሓፎ ተዘኪሩ እየ። ኣምላኽ ተጋሩ ይመስገን፣ ካብ እምባሕ በል ወዲ ኤሬ ወያነ ጠፊኣ እያ፣ ካብ ናብ ተዳሎ ወዲ ኤሬ ወያነ ክተጥፍኣና እያ ዝብል ኣምፂእኻና ይብል። ኤርትራዊ ፅሒፉ፣ ኣነ ይበልክዎን። ኢሳያስ ኣፈወርቂ ናብዚ ቋንቋ እዚ ምምፅኡ ተመስገን ኣምላኽ ተጋሩ ካብ ምባል ወፃኢ ካልእ ነገር ክበሃል ኣይኽእልን። ባሕርኹም ትወስድ እያ፣ ዓባይ ትግራይ ዝበሃል ክትሃንፅ እያ። በዚ መንገዲ እዚ ዝዕሾ ኤርትራዊ ተልዩ ዝኾነ ይኹን ፕሮፓጋንዳ ክመልሶ ይኽእል። ተደጋጋሚ ንምሕል ኣለና፣ ሉዓላውነት ኤርትራ ኣይንትክፍን። ኢሳያስ ኣፈወርቂ ኤርትራዊ ከም ሰብ ኣይቆፅርን። ብቁፅሪ እዩ ዝፈልጦም፣ ብስማቶም ይፈልጦም። መንእሰይ ኤርትራ ወይ ውትድርና ዝበሃል ባርነት ወይ ካብዚ ውትድርና ዝበሃል ባርነት ከምልጥ ፈቐዶ በረኻ ከርተት ዝብለሉ ቀለብ ዓሳ ዝኾነሉ። ካልእ ኤርትራዊ ደራፊ ዝበሎ እዩ ክገልጽ። ዓሳ ኣምሪቶም ንባዕሎም ጥራሕ ዘይኮነስ ንኻሊእ ዓለም ክተርፉ ዝግብኦም ኤርትራውያን ቀለብ ዓሳ ዝኾኑሉ ኩነታት ፈጢርና ኣለና እዮም ዝብሉ። ልዕሊ 60 ዓመት ብሓደ ወይ ብኻሊእ መንገዲ ኤርትራ ዘመሓደረ ካብ ሰብ ምቕታል፣ ካብ ዕግርግርን ሁከትን ምፍጣር ወፃኢ እዚ ዝበሃል ቁም ነገር ሰሪሑ ዘይፈልጥ ሰብ ሕዚ ኣጥፊኦዮም ዝብሎም ዝነበሩ ሰባት መፂኦም ከጥፍኡኒ ስለ ዝኾኑ ከጥፍኡኒ ኣይብልን። ባሕርኹም ክጎብጡ እዮም። እቲ ባሕሪ እንታይ ጠቂሞም ባሕሪ ዝጥሕሉሉ ባሕሪ። ብወገንና ናይ ኤርትራ መንግስትነት ናይ ምቕያር ድሌት የብልና። ናይ ኤርትራ ሃገራዊ መንነት ናይ ምቕያር ድሌት የብልና። ናይዚ ጉዳይ እዚ ናይ ምውሳን ናይ ኤርትራውያን ጉዳይ እዩ። መንግስቲ ኤርትራ ኣብ ልዕሊ ህዝቢ ትግራይ ዝፈጸሞ ገበን ግን ተሓታቲ ክግበር እዩ። ምስ ኩሎም መጋብርቱ፣ ምስ ኩሎም ፈጸምቱ። ሕድሕድ መሬት ትግራይ ኣብ ትሕቲ ኤርትራ ዝወደቐት፣ ኣብ ትሕቲ መንግስቲ ኤርትራ ዝወደቐት ነፃ ክትወፅእ እያ። ኢሳያስን ሓሻኽሩን ፅባሕ ድሕሪ ፅባሕ ኣብ ልዕሊ ህዝቢ ትግራይ ሓደጋ ኮይኖም ዘይቕፅሉሉ ኩነታት ክፍጠር ምግባር ዝከኣለና ክንገብር ኢና። ናብ ዝርዝር፣ እዚ ዝበሃል ዘሎ ግን ህዝቢ ኤርትራ እዩ ክፈልጦ ዝግባእ። ህዝቢ ኤርትራ ስታቲስቲክስ ብደንብ ተተኸታቲልኩም ቅድሚ 30 40 ዓመት ምስ ህዝቢ ትግራይ ዳርጋ ማዕረ ዝነበረ ህዝቢ ትግራይ ናብ 7 8 ሚልዮን ይዓቢ ኣሎ። ህዝቢ ትግራይ፣ ህዝቢ ኤርትራ ዝበሃል ካብታ ሽዑ ዝነበረ ኣርባዕተ ናብ ሰለስተ እዩ ዝወርድ ዘሎ። ስለምንታይ ኢሎም ይሕተቱ። ኢሳያስን ብጾቱን ሓዊ ኣጒዶም መናእሰይ ኤርትራ ከም ጽምብላሊዕ የቃጽሉ ኣለዉ። ከቃጽሉ ክቕጽሉ ድሌት ኣለዎም። ብወገን መንግስቲ ትግራይ፣ ብወገን ህዝቢ ትግራይ፣ ብወገን ሰራዊት ትግራይ ኢሳያስን መጋብርቱን ኢሳያስን ብጾቱን ዘሳወርዎ ሓዊ ክጠፍእ ኣለዎ ኢልና ክንሰርሕ ኢና። ዝከኣለና ክንገብር ኢና። ካብ ወጻኢ ህዝቢ ኤርትራ እንታይ ኢልና ስለ ተነጊርናዮ እዩ ናይ ኢሳያስ ኣፈወርቂ ፕሮፓጋንዳ ዘይቕበል ዝብል ብዙሕ ኣነ ክትንትን ኣይደልን። ባዕሎም ዝፈልጥዎ ስለ ዝኾነ ማለት እዩ። ባሕሪ ዓባይ ትግራይ ክሃንፅ፣ ባሕሪ ክሕዝ ገለ ዝበሃል ዘረባ ብዛዕባ ባሕሪ ምጭናቕ ተመሳሳሊ እዩ እቲ ድሌቶም ምስቶም ናይ ተስፋሕፋሕቲ እሱ ስፖንሰር ዝገብሮም ተስፋሕፋሕቲ ኣለዉ። እሶም ብዛዕባ መሬት፣ ብዛዕባ ህዝቢ ይጭነቑም፣ ብዛዕባ መሬት፣ ብዛዕባ ባሕሪ፣ ብዛዕባ ታባ፣ ብዛዕባ ጎቦ፣ ብዛዕባ ወርቂ፣ ብዛዕባ መዳብ፣ ብዛዕባ ሰብ ይጭነቑን። So መንግስቲ ሻዕብያ፣ መንግስቲ ኢሳያስ ኣፈወርቂ እንተኾነ ሃገር ንምክልኻል ብዝብል ገና ብቁልዕነቶም ናብ ውትድርና ዘእትዎም ኣሽሓት ንናይ ካናዳ ንናይ ገለ ኩባንያታት ወርቂ ምእራይ ብዘይ ደሞዝ ዝሰርሑ እዮም። ጀነራላት ኤርትራ ገገሊኦም ወታደራት እውን ነንስቶም ዙርያ ካብ ናይ ትግራይ ኣንስቲ ዘሪፎም ወሲዶም እዮም። ፋብሪካታት ነቒሎም ወሲዶም እዮም። ሕክምና ትካላት ኣዕንዮም እዮም። ካብ መንግስቲ ኢትዮጵያ ዝበሃል እውን ከይተረፈ ብቢልዮናት ዝቑጸር ቅርሺ መንዚዖም እዮም ካብቲ ዝዘረፉ ወጻኢ። ኣብ ትግራይ ዝነበረ ዳርጋ ኩሉ መካይን ኣጓዒዞም እዮም። ዝነበረ ንብረት ኩሉ ኣጓዒዞም እዮም። መኪናና ከየሕድጉና ዝብል ስግኣት ናብ ምንታይ ይቕይርዎ ኣለዉ? እቲ ዝሰረፍናዮ መኪና ከየሕድጉና፣ እቲ ዝዘረፍናዮ ፋብሪካታት ከየሕድጉና ዝብል ስግኣት ባሕርኹም ክወስዱ እዮም። እቲ ባሕሪ ንኤርትራዊ እንታይ ከም ዝጠቐመ ባዕሉ ኤርትራዊ ሕተት። እቶ ብናትና እምነት ኢሳያስ ብዝገበሮ ጎስጓስ ዝኣምን ኤርትራዊ እንተልዩ ድሌተይ ተመሓልኩ ተጣሓልኩ ከረጋግዖ ዝኽእል ኣይመስለንን። ብናትና እምነት ኤርትራዊ ብዛዕባ ሉዓላውነት ኤርትራ ገገሊኡ ኣብዚሕኹሞ እዩ ዝብለና፣ ልዕሊ ህወሓት ይኹን ልዕሊ መንግስቲ ትግራይ፣ ልዕሊ ህዝቢ ትግራይ ዝሕለቕ ኣይነበረን። ሕዚ እውን ኣሎ ኢለ ኣይኣምንን። ኢሳያስ ኣፈወርቂ ሓሻኽር ገይሩ፣ መጋብርቲ ገይሩ ዘንቀሳቐሶም ተስፋሕፋሕቲ ናይ ጎንደር ድንበራችን ቀይ ባህር ነው እናበሉ ዝፍክሩ እዮም። ናይዚኦም ፈኸራ ከየሰከፎ ናይ ኤርትራ ሉዓላውነት፣ ኣብ ናይ ኤርትራ ሉዓላውነት ጉዳይ ኣሽሓት ደቁ ዝገበረ ህዝቢ፣ ኢንፋክት ኣብቲ ጉዳይ ቀጥታ ተሳትፎ ዝነበሮም፣ ቃልሲ ህዝቢ ኤርትራ ከይሰዓር ምግባር ኣስተዋፅኦ ዝነበሮም መራሕቲ ተመሊሶም ባሕሪ ክምንዝዑ ክንቀሳቐሱ እዮም ዝብል ነገር ተናጊሩ እንድሕር ዝዕሽዎ ህዝቢ ኣልዩ፣ እቲ ጉዳይ ናይቲ ህዝቢ ክኸውን ማለት እዩ። ብኡ ደረጃ ክዕሾ እዩ ዝብል እምነት ግን ብወገን የብለይን። የቐንየለይ።